ኦርጋናይዝድ ወይ ዝመፀ። እቲ G15 ምስ ተኣሰሩ ኣምባሳደር ኣድሓኖም ገብረማርያም ኣኼባ ገይሩ ነይሩ ኣብ ኒው ጀርዚ። ሕጂ ብዙሓት ሰባት፣ እቶም ኣብ ኒው ጀርዚ ዝነበሩ ሰባት ኣብኡ ኣብቲ እዋን እቲ ኦርጋናይዝ ዝገበርዎ ንዑ ዓዲሞሞ፣ መፂኡ ኣኼባ ገይሩ መግለፂ ሂቡ ነይሩ። ሕጅስ ብኣ ጥራይ ክትርኢ ትኽእል ኢኻ ክንደይ ሰብ ከብዱ ሓሚሙ ከም ዝነበረ ወይ ድማ በዚ ዝተገበረ ጉዳይሲ ዘይሕጉስ ከም ዝነበረ በቲ ዝነበረ ህዝቢ ኣብቲ እዋን እቲ ትርኢ ትኽእል ኢኻ። ኣብቲ እዋን እቲ እቲ ሰብ ነቲ መንግስቲ ይወቕሶ ከም ዝነበረ ዝርድኣኒ። እቲ ከም መረዳእታይ ድማ ኣብቲ እዋን እቲ ኣምባሳደር ዝዛረቦ ዝነበረ፣ እቲ ሕቶታትሲ ናይ ህዝቢ ኤርትራ ሕቶ፣ እቲ ሕቶታት ዴሞክራሲያዊ ሕቶ ከም ዝነበረ እዩ ዝገልጽ ነይሩ። ከምቲ እቲ መንግስቲ ዝዛረቦ ዝነበረ ናይ ኤስፒናጅ ወይ ገለመለ ገለ ዘይኮነስ፣ ናይ ኣኼባ ይገበረልና፣ ገምጋም ይገበረልና፣ ንግበር ዓይነት ኖርማል ዴሞክራሲያዊ ሕቶታት ከም ዝነበረ እዩ ዝግለጽ ነይሩ። ሰላም፣ ሽመይ ኣማኑኤል በርሀ ይበሃል፣ ካብ ከተማ ኒውዮርክ እየ። ፐርሰናሊ ድሕሪ 2001 እዩ፣ እቲ G15 ምስ ተሓየሩ ድሕሪኡ ዝመፀ ወይ ድማ ኣፀቢቑ ኢንክሪስ ዝገበረ ስምዒት እዩ። ግን ከም ኣብ ከተማና ከም ኦርጋናይዜሽን ወይ ድማ እኩባት ሰባት ኮይንና ክንቃለሰሉ ዝጀመርና ዳርጋ 13 ዓመት ገለ ግበር። ስለዚ ከምኡ ኦርጋናይዝ ዝኾነ መንገዲ ሲ ዳርጋ 13 ዓመት ይገብር። ኣነ ኣብዚ ብዙሕ ዝተቐመጥኩ ሰብ እየ ኣብ ኣሜሪካ። ብዛዕባ ናይ መሰል ወዲ ሰብ፣ ብዛዕባ ፍሪደም ኦፍ ስፒች፣ ከምኡታት ዓይነት ዝኣምሰሉ ዴሞክራሲያዊ መሰላት ቁሩብ መረዳእታ ኣለኒ። ኣብቲ እዋን እቲ ካብ 91 ጀሚርካ ስጋዕ 98 ስጋዕ 2000 ሲ ቁሩብ እሰምዕ ነይረ። እቲ ኣካይዳ ሲ ቁሩብ ናይ ኦቶክራቲክ ኣካይዳ ይካየድ ከም ዝነበረ፣ እቲ ካልኦት ፓርቲታት ክኣትዋ የብለንን ብምባል ወይ ድማ ብዘይ ህግደፍ ካልእ ፓርቲ ኣኮሞዴት ብዘይምግባሩ ቁሩብ ኮንሰርን ይገብረኒ ነይሩ። ግን ከም ኩሉ ኤርትራዊ ሓድሽ መንግስቲ ስለ ዝኾነስ ኮን ደኾን እንዳተቐየረ ይኸይድ ይኸውን ዝብል ኣተሓሳስባን ኣረኣእያን ነይሩኒ። ግን ድሕሪኡ ቀዳማይ ነገር እቲ ውግእ ናይ ኢትዮ ኤርትራ ምስ ጀመረ ብጣዕሚ ኮንሰርን ገይሩኒ። ምክንያቱ ኣብ ውግእ ስቕ ኢልካ ኣይትኣቱን ኢኻ። ሓዳሽ ሃገር ኮይና ድማስ ኣብ ውግእ ክትኣቱ እቲ ኢኮኖሚ ኣይፈቅድ፣ ዋላ እቲ ዝጠፍአ ብግዜ ቃልሲ ዝጠፍአ ህይወት ገና ከይሓወየ ከሎስ ኣብ ዳግማይ ውግእ ክትኣቱ ብጣዕሚ ኮንሰርን ገይሩኒ። ሓራይ ኣብ 2001 ድማ እዚ ናይ G15 ከምኡ ምስ መፀ ኮምፕሊትሊ ክርዳእኒ ይከኣል። ሕራይ ተኣሲሮም ግን ኣብ ሕጊ ክቐርቡ ኣለዎም። ማንም ወዲ ዜጋስ ጌጋ ፈፂሙ ክእሰር ይኽእል እንድዩ። ግን ተኣሲሮም ወይ ድማ ዝተኣሰረ ሰብ ኣብ ሕጊ ክቐርብ ኣለዎ። ብሕቡእ ባዕልኻ ከሳሲ፣ ባዕልኻ ፈራዲ ኮይንካ ንባዕልኻ ቀታሊ ክትከውን፣ እዚ ሓንጎለይ ዘይቅበሎ እዩ። ከም ዝርድኣኒ ከዓ ማንም ሰብ ክቕበሎ ዘይብሉ ነገር እዩ። ስለዚስ ብጣዕሚ ኮንሰርን ስለ ዝገበረኒ ድሕሪኡ ኣጸቢቐ ብዛዕባ እቲ መንግስቲ ዘለኒ ኣረኣእያ እንዳተቐየረ መጺኡ። ኦርጋናይዝድ ወይ ዝመጸ እቲ G15 ምስ ተኣሰሩ ኣምባሳደር ኣድሓኖም ገብረማርያም ኣኼባ ገይሩ ነይሩ ኣብ ኒው ጀርዚ። ሕጂ ብዙሓት ሰባት እቶም ኣብ ኒው ጀርዚ ዝነበሩ ሰባት ኣብኡ ኣብቲ እዋን እቲ ኦርጋናይዝ ዝገበርዎ ንዑ ዓዲሞሞ መጺኡ ኣኼባ ገይሩ መግለጺ ሂቡ ነይሩ። ሕጅስ ብኣ ጥራይ ክትርኢ ትኽእል ኢኻ ክንደይ ሰብ ከብዱ ሓሚሙ ከም ዝነበረ ወይ ድማ በዚ ዝተገበረ ጉዳይሲ ዘይሕጉስ ከም ዝነበረ በቲ ዝነበረ ህዝቢ ኣብቲ እዋን እቲስ ትርኢ ትኽእል ኢኻ። 1000 ሰብ ኣይኮነን ነይሩ፣ ግን ቅድሚ ሕጂ ርኢኻ ዘይትፈልጥ ብርክት ዝበለ ሰብ መጺኡ ነይሩ። ስለዚስ ፐርሰናሊ ሓደ ብሓደ ምስ ኣዕሩኽ ገለ እንተ ደኣ ዘይኮይኑስ ዓቢ ዲስካሽን እኳ ተዘይተኻየደሲ ብኣ ጥራይስ ተኣሽሙ እዩ፣ ከምዚ ኤቪደንስ እዩ ስጋዕ ክንደይ ዘይዕጉብ ከም ዝነበረ ወይ ድማ ዘይሕጉስ ከም ዝነበረ በቲ ዝተገበረ ኣክሽን። ኣብቲ እዋን እቲ እቲ ሰብ ነቲ መንግስቲ ይወቕሶ ከም ዝነበረ ዝርድኣኒ። እቲ ከም መረዳእታይ ድማ ኣብቲ እዋን እቲ ኣምባሳደር ዝዛረቦ ዝነበረ እቲ ሕቶታትሲ ናይ ህዝቢ ኤርትራ ሕቶ እቲ ሕቶታት ዴሞክራሲያዊ ሕቶ ከም ዝነበረ እዩ ዝገልጽ ነይሩ። ከምቲ እቲ መንግስቲ ዝዛረቦ ዝነበረ ናይ ኤስፒናጅ ወይ ገለመለ ገለ ዘይኮነስ ናይ ኣኼባ ይገበረልና፣ ገምጋም ይገበረልና፣ ንግበር ዓይነት ኖርማል ዴሞክራሲያዊ ሕቶታት ከም ዝነበረ እዩ ዝግለጽ ነይሩ። ዋ ብጣዕሚ ዝገረመኒ ነገርሲ ኣይ ቲንክ ዳርጋ 20 ፐርሰንት ድዩ 30 ፐርሰንት ናይ እቲ ሲኒየር ጋቨርንመንት ኦፊሻልስ ሳክድ ክግበሩ ከለዉሲ ብጣዕሚ ዝገርም ነገር እዩ። ሓደ ሰብ ክጋገ ክእል፣ ክልተ ሰብ ክጋገ ክእል፣ ክእሰር እውን የብሉን። ግን ምእሳርሲ ዘሎ እዩ። ግን 18፣ 15 ሰባት እሞ ብዕሊ ነቲ እሳቶም ዝሰርሕሉ ዘለዉ መንግስቲ ኣኼባ ይገበረልና ስለ ዝበሉ ወይ ድማ whatever the reason was ክእሰሩ ከለዉ ብጣዕሚ ቲፒካል ናይ ዲክታቶሪያል ስራሕ ምዃኑስ የርእየካ። እዚ ሲ ብጣዕሚ ክቕበሎ ኣይከኣልኩን። ከመይ፣ how is it possible? 15 ሰባት እሞ ኸዓ ሲኒየር ሰባት እሞ ኸዓ ነቲ ቃልሲ ኤርትራ ዳርጋ ኮመስረቲ ዝነበሩ ሰባት ሳክ ክግበሩ ከለውስ ብጣዕሚ ዘገርም ነገር እዩ። ስለዚ እሱ ንዓይ ብጣዕሚ ኢንፍሉወንስ ገይሩኒ፣ ኢምፓክት ገይሩኒ። እቲ ናይ 2018 ድማ እወ ኢኳል ተበልኩስ ጽቡቕ ኮይኑ ይስምዓኒ። ንደመር ሓይልና ክበሃል ከሎስ ብጣዕሚ ኤርትራ ዳርጋ ሉዝ ከም ዝገበርናዮ ኮይኑ ይሰምዒኒ። ምኽንያቱ ኢሳያስ ሲ ሓደ ኢና ክንድመር ኢና ዶ ዋላ እስኻ ኸ መራሒናስ ብጣዕሚ ነቲ ኮንሽንስ ሲ ክትቅበሎ ከቢድ እዩ። It shocks the conscience። ኣየናይ እዩ እንተበልካስ ኢኳሊ ኢምፓክትፉል ነይሩ። እቲ ሓደ ብመሰረት ናይ ጋቨርንመንታል ነገራት፣ እቲ ሓደ ኸዓ ብናይ ሃገር ምጥፋእ፣ ናይ ሃገር ወይ ድማ ብጥልመት ሲ ከቢድ ኮይኑ ተሰሚዕኒ። ስለዚ ዳርጋ ኢኳል ዌይት ነይርወን ክብል እኽእል። ዌል ሜይቢ 2018 ይሓይሽ መስለኒ፣ ይኸብድ መስለኒ። ካብቶም ቅድሜና ወይ ድማ ብዙሕ ቃልሲ ዘካይዱ ሰባት ተመክሮ እንተ ደኣ ክትቀስም ኮይንካ ቃልሲ ነዊሕ እዩ ዝበሃል ክሊሼ ኣሎ። እሱ ድማ እወ ቃልሲ ነዊሕ እዩ። ስለዚ እዚ ሲ ምዝልሓጥ ክህሉ ይኽእል እዩ፣ ግን ጠፊኡ ማለት ኣይኮነን። ምክንያቱ ሓደ ህዝቢ ይጭቆን እንተ ደኣ ኣልዩ፣ ሓደ ህዝቢ ኦፕረስ ይግበር እንተ ደኣ ኣልዩ፣ ከምኡ እንዳበለ ኣይነብርን እዩ። ሞላ ብግዜ ስሌቨሪ ሲ ንክንደይ ዓመታት ስሌቨሪ ከይዱስ፣ ስሌቭስ ግን ነቲ ስሌቭ ማስተር ይኹን ነቲ ሲስተም ንክስዕሩ ብዙሓት ሰባት ይስውኡ ነይሮም እዮም። ሕጂ እዚ ቴምፖራሪ ኤብ ኤንድ ፍሎው እዩ፣ ቴምፖራሪ ሎው እዩ ኮይኑ ይስማዓኒ። እንተ ደኣ ኮይኑ እቲ ንምሳሌ ይኣክል ስቲል ኢንታክት እዩ፣ ስቲል ይኣክል ኣሎ። እቲ ኣብ ፐሪፈሪ ዘሎ ህዝቢ ደኣ ዝሕልሕል ኢሉ ክኾኑ ክእል እምበር፣ ለካ ከምዚ ይኣክል ንሪኦ ዘለና ሲ መበል ራብዓይ ዓመት እዩ ዝኽብር ዘሎ። ስለዚ እቲ ፋየር ሲ ስቲል በርኒንግ። ከም ዓብዪ ፎረስት ፋየር ክኸውን ድዩ? ኦፍ ኮርስ ክኸውን እዩ። ምክንያቱ እሱ ከዓ ከምኡ ዝገብሮ እንታይ እዩ? ናይቲ ስርዓት ተግባር እዩ። እቲ ስርዓት ናይቲ መሰል ወዲ ሰብ ምግፋፍ ጠጠው ከብላ ይኽእል። ምክንያቱ ናቱ ጠባይ እዩ፣ ናቱ ጠባይ እዩ። እዚ ከዓ መሰላት ከዓ ብዝዕደል ነገር ኣይኮነን፣ ክውሰድ ዘለዎ ማለት እዩ፣ ብቃልሲ ክውሰድ ዘለዎ ማለት እዩ። ሰብ ከዓ ክቃለስ እዩ፣ ንመሰሉ ክብል ክቃለስ እዩ። ሰብ ካብ ግፍዒ ክወፅእ ቃልሲ ከካይድ እዩ። ስለዚ እቲ ስርዓት ዲክቴተርሽፕ ናቱ ጠባይ ሰብ ምጭቋን ካብ ኮነ፣ ሰብ ከዓ ካብ ጭቆና ንምውፃእ ምቅላስ ጠባዩ እዩ። እዚ ግዜያዊ ላዕልን ታሕትን ክህሉ ይኽእል። እንተኾነ ግን ጠጠው ኣይክብልን እዩ። ፍሪደም ወይ ድማ ሓርነት፣ ኣብዚ ዓዲ እንታይ እዮም ኢንኤሊየነብል ራይት ዝብልዎ፣ እግዚኣብሔር ዝሃበና እዩ። ወዲ ሰብሲ ፍሪ ክነብር እዩ ዘለዎ። ስርዓታት ከምዚ ናትና ዘለዎ ስርዓት ነቲ ፍሪደም ክወስድ እየ ክብል ከሎ፣ ኣብዚ ዘሎ ግርጭት ህዝቢ እዩ ኩሉ ግዜ ዝዕወት። ስለዚ እቲ ፋንዳሜንታል ራይት ናይ ወዲ ሰብ ንምሕላው ዝግበር ቃልሲ ጠጠው ዝብል ኣይኮነን። መን ደኣ ጠጠው ይብል? እቲ ዲክቴተር እዩ ጠጠው ክብል። ኣት ሳም ፖይንት ግዜያዊ ዓወታት ክህልዎ ይኽእል ይኸውን፣ ግን ዘለኣለማዊ ዲክቴተርሽፕ ኣይነብርን። ማንም ኤርትራዊ መሰሉ ዘይተገፈፈ ኤርትራዊ የለን። መሰሉ ዘይተገፈፈ ኤርትራዊ የለን። ንምንታይ እየ ዝብል ዘለኹ እዚ? ክመርጽ ኣይከኣለን፣ ክዛረብ ኣይከኣለን፣ ክእከብ ኣይከኣለን። እቲ ካልኦት ነገራት እውን። ሕጂ እዚ እናሃለወ እንተ ደኣ ኣይዛረብን እየ ወይ ድማ ነቲ ስርዓት ኣይክቃለሶን እየ ትብል እንተ ደኣ ኣለኻ፣ ሰረንደር ኢኻ ትገብር ዘለኻ። ንመሰልካ ሰረንደር ኢኻ ትገብር ዘለኻ። ሓደ ሰብ ከማኻ ጠበንጃ ስለ ዘለዎ፣ ንስኻ ተንበርኪኽካ ንበር ክብለካ፣ ነዚ ኣክሰፕት ትገብር እንተ ደኣ ኮንካ፣ ኢንዲቪዥዋል ቾይስ እዩ። ኢንዲቪዥዋል ቾይስ። ኖ፣ ከማይ ዝኣምሰልካ፣ እታ ኤርትራ ናይ ኩላና እያ። ንኢሳያስ ይኹን ወይ ድማ ነቶም ኣብቲ ስልጣን ዘለዉ፣ ኣብቲ ስርዓት ዘለዉ ሰባት ካባይ ንላዕሊ ወይ ካብ እቲ ማንም ኤርትራዊ ሓለፋ ኣይትብጽሖምን እያ። ሓለፋ ኸኣ ፕሪቪሌጅ የብሎም ንሳቶም። ስለዚ ማንም ሰብ ንመሰልካ ኢልካ ክትዛረብ፣ ኢንዲቪዥዋልስ ንመሰለይ ኢለ ዝቃለስ ዘለኹ ኣነ። በዚ ኣጋጣሚ ነቲ ህዝቢ እውን ኢለ ይቃለስ ኣለኹ፣ ግን ንመሰለይ ኢለ ይቃለስ ዘለኹ። ኣነ ንዓይ ክመርሓኒ ዝኽእል ሰብ ክመርጽ ክኽእል ኣለኒ። ንዓይ፣ ምክንያቱ እቲ ስርዓት፣ እቲ ስልጣን ኣብ ህዝቢ ክምለስ ኣለዎ። ስልጣን ናይ ህዝቢ እዩ፣ ናይ ግለሰባት ኣይኮነን። ስለዚ እዝን ወዲ ከምዝን ዝኣምሰለ ነገራት ተረዲእና ናይ ፐርሰናል ናይ መሰል ጉዳይ ስለ ዝኾነ፣ ኩልና ክንቃለስ ኢደ ኢድካ ክንብል ዘለና ኮይኑ ይስምዓኒ። እዚ ተዘይተረዲእና ከዓ፣ ንዕኡ ንምርዳእ ድማ መዓልታዊ ቃልሲ ክንገብር ኢና ማለት እዩ።